መሰረት ጌርና ምሳኹም ኢሂን ምሂን ክንብል እንዕድመሉ መድረኽ እዩ እሞ፣ ንሎሚ እውን ሓደ ጋሻ ዓዲምና ኣለና። ጋሻና ምናልባት ኩሉ ግዜ ኣብዚ ኣብ ስቱድዮ እንዕድመሉ ግዜ ምስ ህዝበይ ተራኺበ ሓሳበይ ድምፀይ ክህብ ብዝብል ቆጸሮና ጠሊሞምና ኣይፈልጡን እሞ፣ ሎሚ እውን ከም ተለመደ ቆጸሮና ኣኽቢሮም ኣብዚ ኣብ ስቱድዮ ተረኺቦም ኣለዉ። ዳሕራይ ብምሉእ ባዕሎም ከላልዩና እዮም እሞ፣ ሎሚ ኣብ እንገብሮ ዛዕባ ኣብ ክልላዊ፣ ኣህጉራዊ፣ ዓለምለኻውን ዛዕባታት መሰረት ጌርና ሓሳባት ክንራወጥ መሪጽና ኣለና እሞ፣ ካብ ሰዓት 12 ክሳብ ሰዓት 1 ምሳና እንተጸኒሕኩም ብርክት ዝበለ ሓሳባት ትረኽብሉን ንስኹም እውን ምስ መሓዝትኩም፣ መሳርሕትኩም፣ ፈተውትኩምን ኢሂን ምሂን ትብልሉ ዛዕባ ትረኽቡ ኢኹም ኢልና ንኣምን እሞ፣ ጋሻና እንኳዕ ደሓን መጹ። እንኳዕ ደሓን ጸናሕኩም። እስኪ ምናልባት ኣነ ስለ ዝፈልጦም ንፋለጥ ብተደጋጋሚ ከምቲ ኣብ መእተዊ ዝበልክዎ ዕድመና ኣኽቢሮም ኩሉ ግዜ ብዘይ ስኽፍታ ክንዕድሞም ካብ ንብህጎም ሰባት ሓደ ንሶም ስለ ዝኾኑ፣ ያው ንህዝበይ እውን ብዝኽእሎ ሓሳብ ከካፍል ኢሎም ኩሉ ግዜ ቆጸራና ኣኽቢሮም ስለ ዝመጹ፣ ሕዚ እውን ደጊመ ደጋጊመ ብሽም ትካል ብሮድካስቲንግ ኮርፖሬሽን ኢትዮጵያ ከምኡ ብሽም ተመልከትና ሞሳና ምስጋና ክበጽሖም ይደሊ እሞ፣ ባዕሎም የላልዩልና። እሺ፣ ኣነለ ያው ቅድሚያ ከመስግን ይደሊ። ያው ገብረጻድቅ ገብረመድህን ኣብ ቂርቆስ ክፍለ ከተማ ወረዳ 3 ናይ ውድብ ብልጽግና ኢንስፔክሽንና ስነ ምግባር ኮሚሽን ጽሕፈት ቤት ሓላፊ። ግርም፣ እንኳዕ ተራኸብና እሞ፣ ያው ከምቲ መእተዊ ዝበልክዎ መጀመርያ ኣብ ክልልና ዘሎ ጉዳያት መሰረት ጌርና፣ ካብኡ ከም ሃገር፣ ከምኡ ድማ ካብዚ ዘለናሉ ዞባ ኣህጉርና ቀርኒ ኣፍሪካ ብፍላይ እቲ ዞባና ተኣፋፊ ምስቲ ምዃኑ እውን ኣብ ህሉው ኩነታት መሰረት ጌርና ሓደ ክልተ ዝኾኑ ሓሳባት ክንለዋወጥ መሪጸ ኣለኹ እሞ፣ ቅድሚ ኩሉን ልዕሊ ኩሉን እቲ ጉዳይ ህዝቢ ትግራይ ክነልዕል እሞ፣ ያው ከም ትፈልጥዎ ህዝቢ ትግራይ ዳግም ናብ ካሊእ ኲናት ከእትዉ ዝኽእሉ ኣብቲ ነፍትን ዝስምዑ ድምፅታት ኣለዉ። ሕዚ ያው ድሕሪ ህንደይ ብዙሕ ስምምዕነት፣ ድሕሪ ብዙሕ ድኻም ውዕሊ ፕሪቶርያ ተኣሲሩ፣ ህዝብና ኣብ ዝሓለፉ ክልተ ሰለስተ ዓማውቲ ንፋስ ሰላም ዘስተማቕረሉ፣ ብውስን ደረጃ ናብ ልምዓት ዝወሳወሰሉ፣ ናብ ትምህርቲ ዝመፀሉ፣ ናብ ንግዲ ዝወሳወሰሉ ፅቡቕ ሃዋሁ ተፈጢሩ። ግን ነዚ ዘፀልሙ ኣብቲ ነፍቲ እንሰምዖም ድምፅታት ኣለዉ፣ ዝኩርኩሑኻ ድምፅታት ኣለዉ። መሊስና ዲና ናብ ኲናት ክንኣቲ ኢልካ ትሰግኦ ትፈርሖ ኩነታት ኣለዉ እሞ፣ እዚ ውዕሊ ፕሪቶርያ እንብሎ ዘተኣሳሰረና ገመድ እዩ። ምስ ፌደራል እውን ከም ሃገር እውን ከምኡ ዶ ክኾን ነይርዎ፣ እሱ ካሊእ ጉዳይ ኮይኑ። ዜሩ ዜሩ ግን እዚ ገመድ እዚ ጠንኪሩ ክኸውን፣ ካዎ ኮይኑ ክሰግር፣ ሰላምና ድማ ውሑስ ክህልዎ፣ ቀጻልነት ልምዓትና እውን ክረጋገጽ እንታይ እዩ ክግበር ዘለዎ ኢሎም ይሓስቡ? ከም ሓደ ፖለቲከኛ፣ ከም ሓደ ዜጋ እንታይ ክግበር ኣለዎ ዝብል ሓሳብ ወይ ምኽረ ሓሳብ ኣለዎም ንሶም? ጽቡቕ፣ የቐንየለይ። መጀመርያ ከምቲ ዝበልካዮ ድሕሪ ብዙሕ ደም መፋሰስን ድሕሪ ብዙሕ ክሳራን ሞትን ኣብ ደቡብ ኣፍሪካ ዝተፈረመ ውዕሊ ፕሪቶርያ ንህዝቢ ትግራይ እፎይታ ሂብዎ እዩ። ከም ሃገር እውን ረብሓ ሒዙ መፂኡ እዩ ማለት እዩ። ስለዚ ብምሁራት ለቐምጥዎ መንገዲ ሰላም ክልተ መልክዕ ኣለወና። እቲ ናይ መጀመርያ ሰላም ምስፋን እዩ። መግለፂኡ ድማ ጦርነት ምቋም፣ ውግእ ምቋም፣ ካብ ተኹሲ ነፃ ምዃን፣ ካብኡ ቀፂልካ ሓገዝ፣ ናይ ሰብኣዊ ሓገዛት ምእታው፣ መሰረተ ልምዓት ምህናፅ፣ እዚ ክውንነት ተረጋጊፁ እዩ ኣብ ትግራይ ማለት እዩ። ነገር ግን ላፍቲ ዋና መሰረታዊ ፒስ ቢልዲንግ እንብሎ፣ ህንፀት ሰላም ንብሎ ግን ኣይተሰጋገርናን። ንምንታይ ልብል፣ ከምቲ ንስኻ ለልዓልካዮ፣ ኣብ ውሽጢ ለይፀረየ ነገር ግዘ ንምግዛእ ብትኽክል እቲ ሰላም ኣብ ምቕባል ብወገን ነበር ጉጅለ ህወሓት ማለት እዩ ፀገማት ተፈጢሮም። እሱ እቲ ፀገም መግለፂኡ ባዕሎም ንባዕሎም ኣብ ክልተ ተኸፊሎም ኣብ ሰለስተ ብኣርባዕተ ላተኸፋፈሉ ይኸዱ ኣለዉ። ስለዚ እዚ ሕዚ እቲ ውድብ ነበረ ሒዙ ልኸድ ምኾነ ፀገም ኣይምነበረ ናይ ውሕዳት ጉጅለ ስለ ዝኾነ። ግን እቲ ብቐጥታ ይኹን ብተዘዋዋሪ ምስ ህዝቢ ትግራይ ተኣሳሲሩ መፂኡ። ስለዚ ኣብዚ ውዕሊ ፕሪቶርያ ኣብ ምፍፃም ካብ ዕጥቂ ምፍታሕ ጀሚሩ ምሕባእ፣ ሕዚ ልወፁ ዘለዉ ነገራት ስለ ዝረኣዩ ኣለዉ። ሕዚ ቅንዕና ስለ ዝጎደሎ ናብቲ ህንፀት ሰላም እንብሎ ክሰጋገር ኣይከኣለይ። እዚ ድማ ከምቲ ዝበልካዮ ካሊእ ሳዕቤን የምፅእ ስለ ዘሎ፣ ሕዚ መጀመርያ ኣነ ከም ሓደ ትግራዋይ፣ ከም ሓደ ኢትዮጵያዊ፣ ከም ሓደ ዜጋ ክመኽሮ ዝደሊ፣ መጀመርያ ተጋሩ ኣብ ሓደ ክንመፅእ ኣለና። ኣብ ሓበራዊ ረብሓ ንምንታይ ንብተን? ማለት ብኣወዳድባ ናይ ስነ ሓሳብ፣ ናይ ኣይዲዮሎጂ፣ ናይ ኣወዳድባ ናይ ውድብ ክፈላለ ትኽእል ኢኻ። ኣብ ትግራይ ግን ንምንታይ ትፈላለ እዩ እቲ መሰረታዊ ሕቶ ክመፅእ ዘለዎ። ንምንታይ ኢና ንፈላለ ኣለና? እንድሕር ደኣ ትግራይ ዲሞክራሲያዊ፣ ብቴክኖሎጂ ልማዕበለ፣ መንእሰይ ሰሪሑ ልልወጠላ ዓዲ ክትከውን፣ ኣብ ፖለቲካ ኢትዮጵያ እውን ኣብ ኣፍሪካ ይኹን ኣብ ዓለም እውን ተመክሮ ስለለለና ቀየስቲ እንድሕር ክንኮን ኮይና ሲ ንምንታይ ኢና ለይንደማመፅ? ዝሓለፈ ስሕተትና ኣሪምና ናብ ሓደ መፂና እቲ ሓደ ፀገም ተሃለዎ ክእርም ይግብኦ፣ እቲ ሓደ ፀገም ተሃለዎ ድማ ተኣሪሙ ናብ ሓደ ክንመፅእ ይግበአና። ስለዚ ናብ መጀመርያ ክኾን ዝግብኦ ካብ ድሑር ዝኾነ ማለት ናይ ድሕረት ፍረጃ ፖለቲካ ወፂና ካብዚ ናይ 60 ዝኽተሎ ዝነበረ ናይ ማርክሲዝም ሌኒኒዝም ከፋፋላይ ዝኾነ ወፂና ዝተደለየ ኣተሓሳስባ ይሃልዎ ከም ትግራዋይ ናብ ሓደ እዚ ክግደፍ ኣለዎ ይብል። ካልኣይ ካብ ስምዒት ክንወፅእ ኣለና፣ ካብ ቂምታ ክንወፅእ ኣለና። ካብ ትማሊ ጥንካሬና ንወስድ፣ ሕሉፍና ድማ ጌጋና ንዕርም፣ መፃኢ ከዓ ሓቢርና ንሎምን ንተቐፃሊ ለሎ ወለዶን ክንሰርሕ ይግበአና ማለት እዩ። ስለዚ ካብ ስምዒት ክንወፅእ ይግበአና። ድሓር ህዝብና ድማ ነቲ ጀሚርዎ ለሎ ሰላም ናይ ምስፋን ናይ ምባል ጦርነት የድሊ ናይ ምባል ከዓ ክቕፅለሉ ኣለዎ ማለት እዩ። ስለዚ ኣነ ንኩሉ ሕዚ ብዙሕ ክተምፅእ ትኽእል ኢኻ ስልቲ ስትራተጂ ብኸመይ እንትን ንግበር። መጀመርያ ግን መጀመርያ ሲ ኣበይ ኢና ለለና እየ እዚ ርእሲ ከይሓዝካ ሲ መእሰር ርእሲ ዝበሃል ምስላ ኣለና። ሕዚ ገሊኡ ብቱ ይኸይድ፣ ገሊኡ ስደት ይኸይድ፣ ገሊኡ ብቱ ይወርር፣ ገሊኡ ገለ ይገብር፣ ወርቂ ይወርር፣ ንብረት ይዕኒ፣ ወለዶ የጥፍእ። ድሓር ከዓ ጦርነት ምስለ የድሊ ፅምዶታት ካሊእ ዝበሃሉ መግለፂ ስለለለዉ ኖ መጀመርያ ውሽጥና ንፈትሽ፣ ካብ ቂምታ ነፃ። ማንም ሰብ ሰብ ብምስቃሉ ብምቕፅዑ ልርባሕ ሰብ የለን፣ ኣብ ፌደራል ይኹን ኣብ ትግራይ ይኹን ምንም ይኹን። ስለዚ መጀመርያ ናብ ሓደ ንምፃእ፣ ሓይሊ ይሃልወና፣ ናይ ምድርዳር ዓቕምና ነዕቢ። ጦርነት የድልየና ኢልና እንድሕር ደኣ ኣሚንና ኮይና እቲ ብፌደራል መንግስቲ ድማ ናብ ምድርዳር ግዴታ ይደራደር፣ በቲ ዝተኣተወ ውዕሊ ክበል ይኽእል እዩ። ስለዚ ካልኣይ ካብ ጦርነት ስታይ ኢና ረኺብና ንሕና ተጋሩ? ካብ እቶም ሕሉፋት ክነምፅእ ንኽእል ኢና። ካብ ማለት ናይ ዓውደ ጦርነት እዩ ከባቢና ምስ ናይ ባዕዳውያን ናይ ደገ እውን ተታሒዙ እፅዋትና በሪሶም፣ ሰብና በሪሱ፣ ሕርሻና ባዲሙ ንምልማዕ ለይኾን ኮይኑ ስለ ዝኾነ ስለዚ ካብ ጦርነት እንታይ ኢና ረኺብና? ስለዚስ ንቐይር፣ ብለይተለመደ መንገዲ ንኺድ። እሱ ኣየዐወተናን። መናእሰይና ወዲኡልና፣ ክንደይ ፈላስፋታት ክኾኑ ዝኽእሉ ክንደይ ዓዲ ቅይሩ ዝኽእሉ ስለ ዝወደአልና ስለዚ ኖ መንገዲ ፀጋም ስለ ለይጠቅም ናብ መንገዲ የማን ንምፃእ፣ ካብ ምፍርራጅ ንውፃእ። ማንም ኣሸናፊ ክኾነ ይኽእል እዩ። ሕዚ ማለት ሲ ኣነ ከም ድሌተይ ከምቲ ናይ ቅድሚ ሕዚ ዓፊነ ክኸድ እየ ልብል ስለ ለይኽይድ ነስተውዕል እየ ልብል ኣነ። ምስትውዓል ድሕር ረኺብና ኮይና ይህን ምሂን ክንበሃል ኢና። ብዙሓት ድልየት ሰላም እውን ኣለዉ፣ ተመክሮታት ኣለዉ ዝጀመሩና። ካብኦም ወፂና ከምዚ እንተገርና ናይ ምድርዳር ዓቕሚ ክንረክብ ኢና። ካልኣይ ከዓ ኣብ ሰላም ኢና ንሕና ንርባሕ፣ ኣብ ህድኣት ኢና ንርባሕ። ስለዚ ኣነ ብከምዚ እየ ክገልፆ ዝኽእል። ኣይተ ገብረፃድቕ፣ ምናልባት ሕዚ ልዕልነት ሓሳብ ክረጋገፅ ኣለዎ፣ ንሓሳብ ቦታ ንሃብ እዩ ዓብዪ ጉዳይ መሰረት እሞ እዚ ዓብዪ ነገር እዩ። ምናልባት ግን ሕዚ ዘለናሉ ዘመን ኣብ 21 ክፍለ ዘመን ኮይንካ ብቃታ ብረት ወይ ከዓ ብኣፈሙዝ ሰላም ከምፅእ እየ፣ ዲሞክራሲ ከረጋግፅ እየ እትብሎ ከይዲ ይሰርሕ ዶ? ኣይኸብድን ዶ? ምናልባት ሕዚ ብሓሳብ ስዒርካ ተደራዲርካ ረብሓታትካ ንዓቀብካ ዘላቂ ዝኾነ ሰላም፣ ውሕስ ዝኾነ ሰላም፣ ውሕስ ዝኾነ ዲሞክራሲ፣ ውሕስ ዝኾነ ልምዓት ምምፃእ ኣይከኣልን ዶ? እዚ መንእሰይ ወለዶ ከመይ እዚ ኩነታት እዚ ክርድኦ ኣለዎ ዝብሉ ንሶም? እወ፣ ሕዚ ኣብርሽ እንታይ መሲልካ፣ መጀመርያ እዛ ለምፃኻዮ ሓሳብ ክመፅእ ተኮይኑ መጀመርያ ኣብ ቅኑዕ ሓሳብ ዝተመስረተ መሪሕነት ክህሉ ኣለዎ። መሪሕነት ቅኑዕ ዝኾነ ኣመራርሓ፣ ህዝባዊ ዝኾነ ኣመራርሓ፣ ኩናት ለይደሊ ኣመራርሓ ምህላውን ለይምህላውን ኣብ ትግራይ ናይ ሞትን ሕየትን ጉዳይ ይኾን ማለት እዩ። ድሕር ደኣ ናይ ጉጅለ ጥቕሚ፣ ናይ ረብሓ ጥቕሚ ናይ ጉልኻ፣ ናይ ቤተሰብካ፣ ናይ ከባቢኻ ወይ ናይ መሻርክትኻ ካብ ዝኾኑ ከባቢ ክኾኑ ይኽእሉ እዮም ትሓስብ ኮንካ ንስኻ ህዝባዊ ይኾንካ፣ ህዝባዊ መሰረት ለየብልኻ። ስለዚ መጀመርያ መሪሕነት ወሳኒ እዩ። ስለዚ ኣብ ጦርነት ካብ ጦርነት እስካብ ሕዚ ካብ ዝተረኣዩ ተመክሮታት ካብ ጦርነት ምንም ሳክሪፊኬሽን እምበር መስዋእቲ እምበር ክሳራ እምበር ረብሓ ኣይተረኸበን። ስለዚ ሕዚ እቲ ዓንዲ ክስተኻኸል ኣለዎ ማለት እዩ። እቲ ልሂቅ ናይ ትግራይ ጦረኛ ክኾን የብሉ። ሕዚ ተታኾስቲ እዮም ገለ ማለት ጦርነት ካብ ዓቕምኻ ንላዕሊ ኣሟጢጥካ ናይ ዲፕሎማሲያዊ እንትን ጦርነት ስሒብካ ናባኻ ክትምፅእ የብልካ፣ ካባኻ ከተርሕቕ ኣለካ። ስለዚ እሱ መንገዲ እሱ ጥፍኣት እዩ። ሕዚ መንእሰይና መጀመርያ እንታይ መስለካ ኣብርሽ፣ መንእሰይና ንምንታይ ከምኡ ኮይኑ፣ ንምንታይ ሕዚ ነቒሑ ኣሎ፣ ፅቡቕ መፂኡ ኣሎ። ግን ካብ ስርዓተ ትምህርትናን ካብ ኣመፃፅኣ ናይ ተረኽ ናይ ታሪኽናን እዩ ሕዚ መንእሰይና ከምኡ ኮይኑ። ማለት ሕዚ እስኻ ፍሉይ ከም ዝኾንካ ካሊእ ዓዲ ኣለኮ ኣለዎ እኮ፣ ዓዲ እኮ ታሪክ ኣለዎ፣ ዓዲ ኣለዎ፣ ናይ ምትኳስ ክእለት ኣለዎ። ኦፍኮርስ ሕና ንባዕልና ኣድቫንቴጅ፣ ኮምፓራቲቭ ኣድቫንቴጅ ክህልወና ይኽእል። ማለት ዓለም ለመስከሮ ስለዝኾነ ንሱ ግን ንልምዓት ኢና ክነውዕሎ ዝግበአና እምበር ለጦርነት ንውዕለና። ስለዚ መንእሰይ ክነብር እዚ ፈጣሪ ለሃቦ ኣምላኽ ለሃቦ ዕድምኡ ሰሪሑ መሰሉ ተኪኡ እሴት ማለት ፀጋ ኣፍርዩ ሃፍቲሙ ክሓልፍ ኣለዎ እምበር ንምንታይ ኣካል ይጎድል? ንምንታይ ህይወቱ ይስእን? መንእሰይ ሓይሊ እኮ እዩ። ስለዚ ሕዚ መንእሰይ ክገብሮ ዝግብኦ ፅቡቕ መፂኡ ኣሎ። ኣነ ብጣዕሚ እዩ ደስ ዝብለኒ ሕዚ። ማለት ኣብዚኣ እታ ኢና ሕዚ እታ ክነቕምጣ ዝግበአና መሰረታዊ ዓንቀፅ ክትኮን ትኽእል። መጀመርያ መንእሰይና ወረ ጦርነትን ወረ ኲናትን ውግእን ክፀልእ ኣለዎ። በቃ ኣብዚ መርህ ክመፅእ ኣለዎ። እዚ እንድሕር ደኣ ፀሊኡ ኮይኑ ይፈቱ ኢለ ይኾንኩ ግን መደናገርቲ ስለ ዘሎ ማለት እዩ። ብጎይላ ጌርካ ትዕፍኖ፣ መን ከማኻ ልመስል ኣሎ ተዋጋእ ኢላ በልካ ትዕፍኖ፣ ግዝያዊ መሬት ክበካ ኢልካ ትዕፍኖ፣ ግዝያዊ ሓላፍነት ክበካ ኢልካ ትዕፍኖ። እሱ ብስሩ ፅባሕ ንጎ መን ክወስዶ ኮይኑ? እዚ ናይ ባዮሎጂ ጉዳይ ስለ ዝኾነ ሕዚ ወረ ውግእን ፅልኢ ድሓር ከዓ ፅልኢ ክነጥፍእ ኣለና ካብ መናእሰይ። ኣነ ብዙሓት ቆልዑ ኣለዉ ርአ ማለት ልሂቃነ ምሕራ ብምፅራፍ ንኢትዮጵያ ብምፅራፍ ክንድዚያ ትኣክል ረብሓ ለምፅ ግን ስምዒት ክፍጠር ዝገብሩ ሰባት ኣለዉ ማለት እዩ። ስለዚ ካብዚ ወፂእና ንሕና ዓለም ለኻዊ ኣተሓሳስባ ሓሲብና ምስ ለለና ናይ ሂስቶሪካል ናይ ሲቪላይዜሽን ማእኸል ናይ ቱሪዝም ማእኸል ክንኾን ንኽእል ኢና፣ ናይ ፈጠራ ማእኸል ክንኾን ንኽእል ኢና፣ ናይ ብዙሕ ብዙሕ ቅርበት ጂኦግራፊ ስለለለና። ስለዚ እዚ ክፀልእ ኣለዎ። ካልኣይ ተሰዲድካ እውን ዓዲ ገዲፍካ እውን ኣይኾን እዩ። ስለዚ እዚ ታልበልክዎ ሓሳብ ድሕሪ ሒዞም ብልተፈላለየ መንገዲ ክውደቡ እዮም። ፅቡቓት ቆልዑ መፅኦም ኣለዉ፣ ሕዚ ፅቡቓት መናእሰይ መፅኦም ኣለዉ። ኖ ጦርነት፣ ኖ ውግእ፣ ኖ ዕግርግር ኢሎም ኣለዉ። ስለዚ እዚ ኣጠናኺርካ ብምቅፃል ዓቕሚ ላፈጠርካ እቲ ደላይ ዕግርግር ድማ ማርጂናላይዝድ ላኾነ ናይ ምውሳን ዓቕሙ ላደኸመ ክኸይድ ክግበር ኣለዎ እየ ልብል። ካሊእ ምስኡ ተኣሳሲሩ ምናልባት ሕዚ ኩነታት ትግራይ ክንርኢ ከለና ኣብ ዝሓለፈ ሻድሻይ ሃገራዊ መረፃ ክልል ትግራይ ኣይተሳተፈትን ብዝነበረ ምስምስን ሰሓቦ ጉጠጦን። ሕዚ ድማ ዘለናሉ መበል ሻብዓይ ሃገራዊ መረፃ ዝካየደሉ ወቕቲ ዓመት እዩ እሞ ምናልባት ትግራይ ሕዚ እውን ንሱ ድዩ ዕፃ ተመሊሳ ድያ? ሕዚ እውን ብዘይ መረፃ ብዘይ ተወከልቲ ህዝቢ ኣብ ፓርላማ ክትዘልቕ ክትነብር እንታይ እዩ ካብ ብሕዚኡ እንታይ ክግበር ዘለዎ ምድላው? ምናልባት እቲ ዝሓለፈ ዝባኸነ ግዜ ከም ጣዕሳ ወሲድና ሕዚ ግን እንታይ እዩ ክግበር ዘለዎ ከም ማሕበረሰብ? ሲቪክ ማሕበረሰብ ክኾን ይኽእል እዩ፣ ሚድያታት ክኾኑ ይኽእሉ እዮም፣ ውድባት ፖለቲካ ክኾኑ ይኽእሉ እዮም፣ መራሕቲ ሃይማኖት ክኾኑ እዮም። ኩሎም ሰብ ግደ ብፅሒት ዘለዎም ዜጋታት ብምልኦም እዚ ሓሳብ እዚ ካብ ብሕዚኡ ብኣግኡ ቅድመ ምድላው ተዘይተገይርሉ ግንቦት ማለት ፅባሕ እያ፣ ኣዋርሒ እየን ቀሪብዎ ዘሎ። ኣብ ትግራይ ዘሎ ነገር ግን ሕዚ ሓፍ ከፍ ዝብል ነገር ኢኻ ትርኢ እምበር ሰላም ዝበካ ነገር ኣይኮነን። ስለዚ እዚ እንታይ ይግበር ዘሎ ምስ መረፃ ተኣሳሲሩ ሕዚ ናይ ማን ሕዚ እውን ክንዘልቕ ዲና ከምኡ ኢልና ብዘይ ተወካሊ ህዝቢ ኣግባብ ድዩ እዚ እንታይ ይግበር ዘሎ ዝብል ነገር ሓሳብ እንተዝህሉ። ፅቡቕ። ሕዚ እቲ መረፃ ምስቲ ቅድም ኢልና ለልዓልናዮ ሓሳብ እንድዩ ምስቲ ሰላም ምርግጋፁ እንድዩ ልተሓሓዝ። ግን ንክልተ ነገር ምርኣይ የድሊ። መጀመርያ ናይ መረፃ ጉዳይ መረፃ ሓላፍነት ለለዎ መረፃ ቦርድ እዩ። ንመረፃ ድልው ዝኾነ ኩነታት ክህሉ ተሎ ያው እሱ እዩ ዋና ወሳኒ። ግን ከም ሓደ ዜጋ ትላልዓልካዮ ሕቶ ከም ሓደ እንትን ክንሪኦ ተለና ግን ኖ መንግስቲ ክህልወና ኣለዎ። መንግስቲ ክህልወና ኣለዎ። መንግስቲ ክህልወና ድማ እቶም መንግስቲ ከይህሉ ደልዩ ሰባት ኖ ክንብሎም ኣለና ማለት እዩ። ኖ ክንብሎም ድማ ናይ ኩላህና ድሌት ክኾን ኣለዎ። ሕዚ እቲ ፀገም ለሎ እዚ ዝተሰረዘ ውድብ ህወሓት እዩ። ኣነን ከምዚ ደንደር ኣነ እንድሕር ሞይተስ ደንደር ኣይትቐል ትውቀል ዝበለ ኣድጊ ልበሃል። ድሕር ደኣ ኣነ ለይሳተፍ ኮይነሲ መረፃ ክካየድ የብሉ። ብቐጥታ እታ ማለት እዚ ናይ 2013 ጦርነት ምእዋጅ እዩ ማለት እዩ። እንደገና ሕዚ እቲ ጦርነት ከምቲ ነበረ ድዩ ሰሜን እዚ ልውቃዕ ድዩ ሕዚ የለ ከምኡ ካሊእ እዩ። ስለዚ እሳ ቀጥታ ትመፅእ ኣላና ኖ ክኾን የብሉ። ኩሎም ልሂቃን ትግራይ ኣብዚ ዝሓፀረ ግዜ ሓደ ምስ ፌደራል መንግስቲ ክደራደር ኣለዎ ባህሊ ኣነ ህወሓት ሕዚ ክደራደር ኣሎ ስኢልካ 10 ግዜ መግለፂ ላውፃእኻ ሰማዕ ለይብሉ ምፅዋት ካብ ምሃብ ብቐንዕና ክደራደር ኣለኒ። ኣነ ኣብ ናይ ኢትዮጵያ ህንፀት ይሕመቕ ይፀብቕ ናይ ባዕለይ ጎደሎ ኣለኒ፣ ስሕተታት ኣለውኒ። እሱ ብመስርሕ ሕግን ተሓታትነትን ይጠየቕ። ነገር ግን ኣብ ፖለቲካ ኢትዮጵያ ኣነ ክሳተፍ ይደሊ እየ። ተስሙ ቀይሩ ድዩ ዝሮ ዝሮ መረፃ ቦርድ ኣሎ፣ መንገድታት ኣለዉ፣ ናብኡ ክመፅእ ኣለዎ ባህሊ ኣነ። ተለይ ኮይኑ ግን ኣነ ለይብሉ መረፃ ክካየድ እየ ተልካ እንደገና ካሊእ እንትን እዩ ክመፅእ። ሕዚ ከምኡ ግን ይኾነ ይኮን። ምክንያቱ ሕዚ ኣብ ትግራይ ለሎ ኣካይዳ ኩላና ንርድኦ ስለ ዝኾንና ሽዑ ቀሹ በሎ ሸኹ በሎ መንእሰይ በሎ ካሊእ ዕብዳን እዩ ነይሩ። ሕዚ ካብ ተግባር ተማሂሩ ስለ ዝኾነ ህዝብና ለይጠቕሞ ምዃኑ ስለ ዝረአየ ብጣዕሚ እንትን ኮይኑ ስለ ለሎ፣ ስለዚ መረፃ ልክካየድ ኩላና ክንድግፍ ኣለና። ልምልከቶም ኣካላት ክድግፉ ኣለዎም። ዘን ኣብ ትግራይ መረፃ ተኻይዱ ዋላ ልደኸመ መንግስቲ እንኳን ችግር ለይብሉ ድሕሪ መረፃ ተኻይዱ በቃ ላውዚ ክመፁ ኣለዎም። በቃ ሓቢሩ እቲ ልሂቅ እቲ ፓርቲ እቲ መስረተ መረፃ ልክካየድ መንግስቲ ክህልወና ኣለዎ። ነገር ግን ወሳኒ ግን ንሕና ድሌት ባህጊ ክኾን ኣለዎ ኢልና ንብሎ ዘለና ግን ያው መረጋገፂ ደሞ ጉዳይ መረፃ ቦርድ ኣብ ትግራይ መረፃ ንምክያድ ዝተማልአ ኩነታት ኣሎ እንድሕር ኢልና ኮይኑ ክነካይድና እንተለይ ኮይኑ ከዓ ያው ንሓልፎ ኢና። ዝሮ ዝሮ ግን ላብ ሰላም ምኻድና ግን ይቐሪ ልብል ሓሳብ ኣሎ። ሕዚ ካብ ክልል ትግራይ ዘሎ ዛዕባታት ውፅእ ኢልና ከም ሃገር፣ ከም ኣህጉር ኣብዚ ቀርኒ ኣፍሪካ ዘሎ ጉዳያታት ተልዒልና ድማ ምስ ሃገራዊ ረብሓታት ተኣሳሲሮም፣ ምስ ብሄራዊ ረብሓታት እንብሎም ተኣሳሲሩ ክህልውና ዝኽእል ኣሰላልፋታት ተልዒልና ሓደ ሓደ ሕቶታት ክነልዕል እሞ ጉዳይ በሪ ባሕሪ ከልዕል ደልየ። ምናልባት ከም ሃገር ብዘለና ታሪኻውን ሕጋውን መረዳእታታት ወነንቲ ባሕሪ ዝነበርና ነዊሕ ዘበናት ካብ ናይ ጥንቲ ድሕሪት ታሪኽና ከይድና ኣብ ቀረባ እውን ዝነበሩና ታሪኻት ንርኢ ከለና ኢትዮጵያ ከም ሃገር በሪ ባሕሪ ትውንን ዝነበረት፣ ዓለም ለኻዊ ፍልጦ ዝነበሮ፣ UN ዝፈልጦ፣ መንግስታት ዝተፈላለዩ ዓለም እውን ዝምስክርሉ ተቐባልነት ዘለዎ ጉዳይ ነይሩ። ሕዚ ኣብ ተወሰነ 30፣ 20 ገለ ዓመታት ግን በሪ ባሕሪ ዝበሃል ዘይብልና ዘይንውንን ካብዚ ድማ ርሒቕና ናይዚ ጥቕሚ እዚ መማዕደውቲ ኮይና ንርኢ ኣለና። ብብዙሕ መልክዑ ሓደ ብቁጠባ መዳይ ዘምፀልና ናይ ባዕሉ ዝኾነ ሃስያ ኣለዎ። ካልኣይ ብዚ ድሕነት ወተሃደራዊ ሴኩሪቲ ንብሎ እውን ናይ ባዕሉ ዝኾነ ፅልዋታት ኣለዎ እሞ ምናልባት ሕዚ ዝለዓል ዘሎ ሕቶ ዓለም ለኻዊ ተቐባልነቱ ከመይ እዮም ዝዕዘብዎ ንሶም? እዚ ሕቶ እዚ ምቕራብና ከም ሃገር ዘለዎ ፅልዋ ዘለዎ ትርጉም እንታይ እዩ ዝብል ነገር ኣብኡ እስኪ ሓሳብ ንለዋወጥ። ፅቡቕ። እዚ ሕቶ እዚ ከምቲ ንስኻ ዝገለፅካዮ ንሕና ኣካል ቀይሕ ባሕሪ ነርና ዶ ነበርና? ነርና። ነገር ግን ኣብ ከይዲ መራሕቲ ሃገር ብዙሓት ረብሓታት የምፁ፣ ብዙሓታት ከዓ ክሳራታት የምፁ እንድዮም። ስለዚ ኣብኡ ፀገም ተፈጢሩ ከምቲ ዝበልካዮ ኮይኑ ማለት እዩ። ነገር ግን ሕዚ ተቐባልነቱ ላብ ባንዳና እዞም ባዕዳውያን ለኣኽና ተለኣኺና ክንከይድ ንኽእል። ሕዚ መብዛሕትኦም ዓለም ለኻዊ ተቐባልነት ኣለዎ። ግን ድማ ኣብ ጂኦፖለቲክስ እንታይ ኢኻ ክትርኢ ዝግበአካ፣ ኢትዮጵያ ናይ ኣፍሪካ ማእኸል እያ። ሕዚ ድማ ከም ትሪኦ ኣለኻ ላማዕበለት ላፀበቐት እያ ትኸድ። ስለዚ ኢትዮጵያ እንድሕር ማዕቢላ፣ ኢትዮጵያ እንድሕር ደኣ ዓብያሲ እቲ ጂኦፖለቲክስ ናይ ምቁፅፃር ዓቕማሲ ክትበልፀና እያ ልብል ድሑር ዝኾነ ኣካይዳ ናይ ውሽጣዊ ፖለቲክኦም ንምሕባእ ሓደ ግዜ ኣባይ የልዕሉ፣ ሓደ ግዜ ገለ የልዕሉ፣ ገለ እዚኦም ኣለዉ ፀላእቲ ማለት እዩ። ግን ሕዚ ናቹራሊ ስለልደለኻ ስለለይደለኻ፣ ስለልደገፍካ ስለለይደገፍካ ለይኮነሲ እቲ ዋና መሰረት ሒዝዎ ዝመፀ መንግስቲ ኢትዮጵያ እንታይ እዩ? ብእንካን ሃባን ዝሓለፉ ስሕተታት ተኣሪሞም ኩላህና ንጥቀመሉ መንገዲ ነምፅእ። ከምቲ ዝበልካዮ ንሕና ኣብዚ ኣብ ቀይሕ ባሕሪ ማእኸል ኣብ ኣፍንጫና ሚሳኤል እናተተኸለ እንትን እናተተኸለ ንሕና ስኡ ኢልና ክንርኢ ንኽእልን። መን ጋራንቲ ይበና ንዕኡ? ካልኣይ ቁጠባ መዳይ ድማ ንዓና ጥራሕ ለይኮነሲ እቶም ጎረቤትና ለለዉ እውን ክጥቀምሉ ሲ ሕዚ እንታይ ይመስለካ ሓንከርቲ ኣለዉ። ሓንከርቲ ማለት ካብ ምስ ኤርትራ ዝነበረ ጦርነት ምስ ኢትዮጵያ ዝሓለፈ እውን ኣለዉ ብድሕሪት። እቲ ህዝቢ ሃገር ክኾን እየ ኢሉ ተላዒሉ ተቓሊሱ ክኾን ይኽእል እዩ። ግን ድማ ኣለዉ ካልኦት ብድሕሪት። ስለዚ ኣብኡ ናይ ባዕሉ ፀገም ስለ ዘለዎ ካብቶም ብደገ ለለዉ መጋደልቲ ተኣሊና ኣብነት እዚ ብቐጥታ ንምልከተና ምስ ኤርትራ እዩ። ጎረቤትና ብቋንቋ፣ ብባህሊ፣ ብሃይማኖት፣ ብጂኦግራፊ ዝተኣሳሰርና ስለ ዝኾንና። ስለዚ ክልቲኤና ዝርብሐሉ መንገዲ ናይ ኤርትራ መንግስትን ናይ ኢትዮጵያ መንግስትን ክደራደሩ ኣለዎም በሃሊ ኣነ ከም ሓደ ይግባእ ዶ ይግባእ ልብል ምንም ጥርጥር የለይ። ግን ከመይ ጌርና ናብ ሓደ ንምፃእ? ካብቶም ብደገ መራሰንቲ፣ ካብቶም ብደገ ንሕና ክንባላዕ ልደልዩና እሶም መፂኦም ኣብዚ ልዕርድሉ፣ ንሕና ግን ኢድና ንሪኤሉ ለይኮነሲ ኣብዚ ምስትውዓል ይድሊ። ናብ ሓደ ክንመፅእ ኣለና። ተራዳዲእና እሳቶም ለ ልርብሕሉ ንሕና ለ ንርብሐሉ። ሕዚ እንታይ ኢኻ ትርኢ ማለት ቀጠናዊ ውህደት ክህሉ ኣለዎ፣ ናይ ኢኮኖሚ ኢንተግሬሽን ክህሉ ኣለዎ። እዚ ዓዲ ካብ ናይ ደገ ሓመስቲ ነፃ ክወፅእ ኣለዎ እዩ እቲ ዘረባ ዶ። ነዚኣ ናብ ሓደ ክንመፅእ ኣለና። ስለዚ ተቐባልነቱ ምንም እንትን የለ። ዋላ እቲ ተለኣኣኺ ትብሎ ባንዳ እውን እኮ ብውሽጢ እኮ ይደሊ እኮ እዩ። ግን ብደገ ተረፍ መረፍ ስለ ልእክብ ተረፍ መረፍ ክብል ዓዱ ሓደ ግዜ ህዳሴ የድሊ ይብል፣ ሓደ ግዜ ቀይሕ ባሕሪ የድሊ። ኖ፣ የድልየናን ፈረቓን ኣካልነ ነርና ኢና። ስለዚ ሕዚ ኣለዎ እዚ ፅምዶ ገለመለ ፅምዶ ባይዘወይ ሉዓላውነት ኤርትራ ኣብ ሕቶ ምልክት ለእት እዩ። ብግልፂ ክንዘራረብ ኣለና። እዚ ምስ ንሪኦ ኣለና ምስ ነበር ህወሓት ልግበር ናይ ፅምዶ ስሩዕ ይኾነ ኣክቲቪስታት እዮም እንትን ንገብርዎ። ሕዚ ረጊዕና ክንሪኦ ተለና ግን እቲ ሉዓላውነት ናይ ኤርትራ ኣብ ሕቶ ልእት እዩ። ስለዚ ካብኡ ተወፂኡ ብሕቢኢተይ ብኣክቲቪስት ለይኮነሲ ንደራደር ይብለ መንግስቲ ኢትዮጵያ። Let's come to the table፣ ንደራደር። ሶም ይረብሑ፣ ንሕና ለንረባሕ፣ ንሕና ግን ኣካል ቀይሕ ባሕሪ ንኹን። ኣነ እዚኣ ክመክር ልኽእል ክድግፍ ልኽእል ኢለ ሓሳብ ይገልፅ ይደሊ። ግርም። ምናልባት ሕዚ ብዝተኣሳሲርና ከም ሃገር ሕዚ ኢትዮጵያ እዚ ማክሮ ኢኮኖሚኣ ንምምሕያሽ እውን ናብ ዝሐሸ ብራኸ ንምኻድ እውን ዓበይቲ ስራሕቲ ይስርሕ ኣለዎ እሞ ምስ ምምራቕ ሕዳሰ ግድብ ተኣሳሲሮ ቀረባ ቀዳማይ ሚኒስተር ዶክተር ኣብይ ኣሕመድ ብስራት ጉባኤ ኢሎም ዘበሰርዎም ዓበይቲ ፕሮጀክታት ነይሮም። ምናልባት ንምዝኻር ዝኣክል ካብቶም ዓበይቲ ፕሮጀክታት እዚ ናይ መብላዕላዕ ኒውክለር እንብሎ ፋብሪካ እሱ ምህናፅ፣ ከምኡ ድማ እዚ ናይ ዘበናዊ ድኽዒ ፋብሪካ ካብ ኣፍሪካ ብግዝፍነቱ ቀዳማይ ደረጃ ዝስራዕ ዓለም ለኻዊ መዕርፎ ነፈርቲ፣ ልዕሊ 1.5 ሚልዮን ዝኾኑ ህንፀት ሓበራዊ ኣባይቲ፣ ከምኡ ድማ ኣብ ቀረባ ዝተመረቐ እዚ ናይ ኦጋዴን ናይ ጋዝ መፃረዪ ነዳዲ ፌዝ 1 ፌዝ 2 እናበለ ዝኸዱ ፕሮጀክታት ኣብ ቀፃሊ ኢትዮጵያ ናብ ዝሐሸ ዝላም ብራኸ መናብሮን ከሳግርዋ እዮም ተባሂሎም ይሕሰሙ። ምናልባት እዞም ፕሮጀክታት እዚኦም ዕዉት ክኾኑ ዝኽእሉ ህዝቢ ሒዝኻ እዩ። ህዝቢ ከይሓዝኻ ሓደ ስድሮ እውን ፍሒት ምባል ኣይከኣልን እሞ ህዝብና ኣብዚ ዘለዎ ርድኢት እንታይ እዩ? ንሶም ከ ኣብዚ ዘለዎም መልእኽቲ እንታይ እዩ? ፅቡቕ። ሕዚ ኣብ ርሽታ ይመስለካ ካብ መጀመርያ ንርአዮ እዚ ሓሳብ። ሕዚ ሃገራት ካብ ናይ ብልፅግና መንገዲ ከረጋግፁ ተለዉ ብስነ ቁጠባ ዓይኒ ሰለስተ መሰረታዊ ሕቶታት ኣለዉ። ኣሜሪካ ተልዕሎም ሕቶታት፣ ግብፂ ተልዕሎም ሕቶታት፣ ኢትዮጵያ ተልዕሎ፣ ኩለን ዓለማት መጀመርያ እንታይ ከምርት ኣለኒ እዮም ወስኑ። ሕዚ እንታይ ከምርት ኣለኒ ብናህና ኮንቴክስት ኣብ ሽዱሽተ ዘፈር ብዝሃ ዘፈር ተመሪፁ ኣሎ ማለት እዩ። ሓደ ማዕድን እዩ፣ ካልኣይ ሕርሻ እዩ፣ ሳልሳይ ኢንዱስትሪ እዩ፣ ራብዓይ ቱሪዝም እዩ፣ ሓምሻይ ድማ እቲ ዲጂታል ICT እዩ። ሕዚ እቲ መሰረቱ እዚ እዩ። ኣብዚኦም እንድሕር ደኣ ሰሪሐ፣ እዚኦም ደኣ እንድሕር ኣምሪተሲ ክዕወት እየ፣ ብልፅግና ከረጋግፅ እየ ልብል እዩ እቲ መልዓሊ። ድሓር ካልኣይ ሕቶ እንታይ ይመፅእ? ብኸመይ የምርቶም እዚኦም? ማዕድን ብኸመይ ይወፅእ? ሕርሻ ብኸመይ ይረጋገፅ? ድማ መካናይዜሽን፣ ንኣብነት ኣብዚ ሕዚ ስልጠና ላተዋሃበ ስለነበረ ፈጠራን ፍጥነትን ዝላይን ዝበሃል መንገዲ ብምኽታል ኣብ ፈጠራ ክንብል ተለና ብመሰረቱ ናይ ቴክኖሎጂ ፈጠራ ኮይኑ፣ ነገር ግን ኣብ ፖለቲካ ለ ፈጠራ ምምፃእ፣ ኣብ ወሃባ ግልጋሎት ለተመሓየሸ ብምግባር በዚኦም ሕዚ ክልተ ነገር ኢና ንርኢ። ሓደ ጉልበት መሰረት ዝገበረ ለበር ኢንተንሲቭ ንብሎ ዶ ክጥቀም ኣለኒ፣ ምክንያቱ ኢትዮጵያ ብዙሕ ለበር ስለለለዋ፣ ግን ትወዳደር ደብ ዓለም በተዚ ለሎ ለበር ስኪል እስከዚ ለይኮነ ኣምሪትካ ኣብ ዕዳጋ ዓለም ክትወዳደር ኣይትኽእል። እሱ ትጥቀም ግን ቴክኖሎጂ ናይ ግድን የድሊ ልብል እንደገና ካልኣይ ሕቶ ይምልስ ማለት እዩ። ሳልሳይ ልመን እየ፣ ልመን እየ እቲ ለምርቶሲ ልመን እዩ። ፋንዳሜንታሊ መጀመርያ ትርፊ ኣምራት ክትኮን ኣለካ፣ ንባዕልኻ ትጥቀም እውን ኣለካ። ነገር ግን ናይ ዕዳጋ ባሕሪ ዝኾነ ዕዳጋ ዓለም ኣሎ፣ ኣብኡ ክትሸጥ ኣለካ። ስለዚ ብመሰረቱ ክንርድኦ ኣለና ማለት እዩ። እዚኦም ሰለስቲኦም መሰረት ተገይሩ እዞም ዝበልካዮም ፕሮጀክት ድማ ነዚኦም ነተጉር እዮም ማለት እዩ። ነዚ ሕርሻ ናይ ገጠር ሕርሻ ትራንስፎርሜሽን ልብል ስትራቴጂ ተቐሪፁ ተመሓይሹ ይስራሕ ኣሎ። ነዚ ግብኣት የድሊ፣ መዳበርያ ናይ ግድን ስለለድሊ ይኸው መዳበርያ ተኺልና እኒና ማለት እዩ። ካብኡ ገዛ ድማ ሃውሲንግ ናይ ግድን ንሕና ለዓበና ክንከተል ኣለና፣ መሰረታዊ ድልየት ስለዝኾነ ናይ ገዛ ስራሕና እውን ንኸይድ ኣለና። ስለዚ እዚኦም መጀመርያ መሪሕነት እዩ ናይዚኦም እንትን ከምቲ ዝበልካዮ መሪሕነት ኣብ ሓደ ኣተሓሳስባ፣ ኣብ ሓደ ኣወዳድባ፣ ኣብ ሓደ ቅኒት፣ ኣብ ሓደ ሜይንስትሪም ኣትዩ ሃገረይ ከማዕብል ኢሉ ከይሰረቐ፣ ከይሓሰወ፣ ከየጭበርበረ ህዝቢ ኣላዒሉ ክኸድ ኣለዎ። ነገር ስለዚ ንህዝብና ታንገሮ ኣለና፣ ክነረድኦ ኣለና። ህዝቢ ድማ ነዚ ተረዲኡ ኣብ ጎኒ እዚ ክሰርሕ ኣለዎ ማለት እዩ፣ ከምርት ክኽእል ኣለዎ። ምክንያቱ ንሕና ኣብ ዕዳጋ ዓለም ክንወዳደር ድሕር ዳኣ ለኪእና ብጣዕሚ ኣፀጋሚ እዩ። ሓደ ኣብነት ነግረካ፣ ቻይናውያንና ኣሜሪካውያን ለፃልኦም ክልተ ነገር እዩ። ሓደ ናይ ቴክኖሎጂ ናይ ኮፒራይት ጉዳይ እዩ። ዲዛይን ዝተገበረ ቴክኖሎጂ ቻይና መፅያ ቀዲማ ኣብ ዓለም እሶም ገና ኣብ መንገዲ ላሃለዉ ትቅድሞም። ካልኣይ ኣብዚ ናይ ኤክስቸንጅ ሬት ዩዋን ዝበሃል ናይ ቻይና ገንዘብና ናይ ኣሜሪካ፣ ኣሜሪካ እንታይ እያ ትደሊ? 1 ዶላር ናብ 1 ናይ ቻይና ክፅግዐላ እያ ትደሊ። ቻይና ድማ ብበዝሒ ኣምራቲት ስለ ዝኾነት ብርካሽ ዕዳጋኣ ክግዘአላ ስለ ትደሊ ብሽዱሽተ ብሓሙሽተ ትገብሮ። ብሓደ ትወስድ ብክልተ ትወስድ ተነርካ ሓደ ለሓደ እዩ። ብሓሙሽተ ትወስድ ተኾንካ ግን ክንደይ ትርፍለካ ካብቲ ነበሮ ናይ ሰለስተ። ስለዚ ናይ ቻይና ኣቑሑ ብበዝሒ ኣሜሪካውያን ገዝእዎም ስለ ዝደልዩ፣ ስለዚ ዕዳጋ ዓለም እዩ ማለት እዩ። ስለዚ ኣብዚ ሕብረተሰብና ካብቲ ድሑር ዝኾነ ኣተሓራርሳ ይኹን ካብ ናይ ከተሜነት ኣርባዕተ ነገራት እዮም። እንዲያውም ሕዚ ንስልጥን ነይረ ኣመራርሓ ብዛዕባ ከተማ፣ ብዛዕባ ግብርና፣ ብዛዕባ ቱሪዝም፣ ብዛዕባ ኢንዱስትሪ ትራንስፎርም ከመይ ክንገብር ኣለና ልብል ናብ ሓደ ለምፂ ስለ ዝኾነ ህዝቢ ነዚ ተረዲኡ ካብ ዝለለና ሕዚ ናይ ትሑት ማእኸላይ ኢንካም ላብ ዝበልፀገ ክንከድ ኣብ ጎኒ እቲ መንግስቲ ተሰሊፉ ሕዚ እንታይ ክብለካ ደልየ፣ ጎደለታት ሃልዮም ክእርም ኣለዎ፣ ክናገር ኣለዎ። ከምቲ ሕዚ ዝተጀመረ ምይይጥ ድማ ብኡ ላገርና ክንከድ ኣለና። ስለዚ ህዝብና ነዚ የስተውዒሉ ክሰርሕ ኣለዎ። ትሰርሕ ኣለካ፣ ተምርት ኣለካ እምበይ ብወረ ዝቕየር ዓዲ ስለሌለ እዚ እዩ ዝመስል ማለት እዩ። ኣይተ ገብረፃድቕ፣ ምናልባት ኩሉ ነገር እዚ ንምርግጋፅ ልዕሊ ኩሉ ዓንድን ዋሕስን ሰላም እዩ። ሰላምና ድማ ከም እንፈልጦ ኣብ ዝሓለፉ ዓማውቲ ኣብትን ኣብትን ብዝረኣዩ ሓላፍ ዘላፍ ስቴብል ዝኾነ ሰላምና ክቕፅል ከሎ ኣይንርእን። መንግስቲ ምናልባት ኣብዚ ንሰላም ዘለዎ በሩ ክፉት እዩ። ናብ ክቢ ጠረጴዛ መፂኡ ሕቶ ኣለኒ ዝብል ኩሉ ሕቶኡ ብምንግጋር፣ ብምልዛብ፣ ብእንካ ሃባ ምፍታሕ ይከኣል እዩ ዝብል ዕድል ዋላ እኳ ተሃበ፣ ገለገለ ሓይልታት ግን ካብዚ መስርሕ እዚ እናፈንገጡ ሕዚ እውን ብረት ኣፈሙዝ ዝመርፁ፣ እናተሰሓቱ፣ ንካልኦት መናእሰይ እውን እናሰሓቱ ናብ ዘየድሊ መንገድታት ዝኸዱ ኣለዉ እሞ ኣብቲ ነፍትን ዝረኣዩ ነገራት ኣለዉ። ግን ድማ ንኣብነት ሕዚ ኣብ ቀረባ ኣብ ክልል ኣምሓራ ካብ ፋኖ ዝነበሩ ሓይልታት ናብ ሰላም መፂኦም ናብ ድርድር ዝኣትውሉ መንገድታት ይረአ ኣሎ እሞ እዚ ቀፃሊ ክኸውን፣ ሙሉእ ሰላም ኣብ መላእ እዛ ሃገር ክሰፍን ክረጋገፅ፣ ቀፃልነት ሰስተነብል ዘለዎ ሰላም ክንረጋገፅ እንታይ ክግበር ኣለዎ ኢሎም ይሓስቡ? እወ፣ ሕዚ ከምቲ ዝበልካዮ ሰላም ናይ ኩሉ መሰረት እንድዩ። ዝተመረተ ምህርቲ ካብ ቦታ ናብ ቦታ ክንቀሳቀስ፣ ሰብ ከም ድሌቱ በሊዑ ክሰርሕ፣ ካፒታል ድማ ዘላን ስለ ዝኾነ ካብ ካሊእ ዓዲ ልሕሽ ንሕና ናይ መብራህቲ፣ ናይ ማይ፣ ናይ መሬት ሓለፋ ስለ ዘለና ኣብ ዓድና ክመፅእ ሰላም መሰረታዊ ነገር እዩ። ነገር ግን ክልተ ነገር ምርኣይ የድልየና። ሓደ ሰላም ከም ለየለ ኣብ ኢትዮጵያ በቃ ከምዚ ትፈርስ ገይሩ ዝኸድ ኣረኣእያ ኣሎ። እሱ ሚዛን ክሕዝ ኣለዎ። ነገር ግን ለይተረድኦም ሰባት ድማ ኣለዉ በየከባቢኡ። ስለዚ መጀመርያ ነዚ ኢኒሼቲቭ ክወስድ ዘለዎ መንግስቲ እዩ። እታ መንግስቲ እንታይ እዩ ገይሩ እቲ ለውጢ ኩላህና ንትዕዘቦ ስለ ዝነበርና፣ ካብ ምክሳስ፣ ካብ ምውጣጥ፣ ካብ ገመድ ጉታሲ ናብ ሓሳብ ንምፃእ፣ ሓቢርና ንስራሕ ተባሂሉ እውን ተቃወምቲ እውን ብሓደ ዝሰርሕሉ እውን ተራእዩ ኣሎ። ስለዚ ሕዚ እዚ መንገዲ እዚ መንገዲ ጥፍኣት ስለ ዝኾነ ከምቲ ዝተጀመረ ናብ ሰላም ክመፁ ኣለዎም። ነቶም ልመፁ ድማ ስለ ልመፁ ከምዚ ከምዚ ለይኮነሲ ብኣግባቡ ሒዝካ ሓቀኛ ሓላፍነት ክኣትዉ ክሰርሑ ዓዶም ስለ ዝኾነ ይምልከቶም ስለ ዝኾነ መርኣያ ላገበርና ዓበይቲ ዓዲ ለ ኣብኡ ክከብሉ ብምግባር ትክክለኛ ጌርና ናብ ሰላም ክመፁ ኣለዎም። ምክንያቱ ንምንታይ መሲልካ፣ መንግስቲ መንግስቲ እዩ ማለት ሓይሊ ኣለዎ ማለት ሕዚ ኣብ ካሊእ ዓዲ ከምቲ ሕዚ ልግበር ኣሎ ዶ ምተገበረ ወይስ ከኣላይ ስለ ዝኾነ እቲ መንግስቲ እምበር ብዙሕ ነገር ጌርካ እኮ ምሕፃር እኮ ይከኣል እዩ። ግን ምድማይ፣ ምቅታል፣ እቲ ልሞት ለናትካ ዜጋ እዩ። ንሱ ክተስተኻኽል ኣለካ። ንሶም ድማ ካብ ተለኣኺ ምዃን ክወፁ ኣለዎም። ሃገር ሃገር እዩ፣ ህዝብኻ ህዝብኻ እዩ። ስለዚ ናብ ሓደ መፂኻ ካብ ሓሳብ ወፃኢ እኮ ዝኾን ነገር እኮ የለይ። ካብ ብሓሳብ ወፃኢ ልግበር ነገር የለይ። ስለዚ ሕዚ ዝተጀመረ ናይ ሰላም ምምፃእ ክመፁ ኣለዎም። ሃገሮም እዩ ይምልከቶም። ምሳና ኮይኖም ይስርሑ፣ ምስ ሃገሮም ኮይኖም ይስርሑ፣ ሓላፍነት ተደልዮም ይወዳደሩ። ብመረፃ ከምቲ ዝበልካዮ ስልጣን ንትሓዝ ኣይተዋሂደ ክሰርሕ እየ ተኢሉ ለልካሊ የለይ ክፍቲ እዩ። ስለዚ ካብ ምልኣኽ፣ ካብ ፅባሕ ንግሆ ሕማቕ ታሪክ ከምዚ ኣይገብር ነይሩ ልብል ምፃእ ናይ ኢትዮጵያ ብጣዕሚ ዝኸበረ እሴት ስለ ዝኾነ፣ ዝኸበረ ቫልዩ ክወሃቦ ስለ ዝግብኦ ኣየድልን። ሕዚ ለላብ ሰላምና ክንመፅእ ኣለና። ዝተማልአ ሰላም ድሕሪ ጌርና ምህርትና ክውስኽ እዩ፣ ስራሕና ክውስኽ እዩ፣ እቲ ሕዚ ዘሎ ፀገማትና ክውገድ ይኽእል እዩ። እና እዚ መንግስቲ ካብኡ ኣወሃባ ግልጋሎት ለመንግስቲ ከመሓይሽ ኣለዎ። ንኦም ሕዚ ምስ መፁ ኣሎ ናባዕሉ እንትን ገብር ስለ ዘይብሉ ብግልፂ ብልኾነ ተሓቋቒፍና ክንከይድ ኣለና። ስለዚ ዝተጀመረ ናይ ኣምሓራ ክልል ኩሎም ክስዕብዎ ኣለዎም በሃሊ እየ። ክቡራት ተኸታተልትና፣ ምናልባት ምስ ኣይተ ገብረፃድቕ እንገብሮም ዘለና ሓሳባት ዓበይቲ ጉዳያት እናልዕልና እሂን ምሂን እናበልና ንርከብ። ሕዚ እውን ሓሳብና ኣይዛዘምናን። እንትንቕፅል ድማ ምናልባት ምስ ሃገራዊ ምኽክር ኮሚሽን ተኣሳሲሩ እቲ ሕዱር ቂም እንብሎ ኣብዚ ዓዲ ዝፀንሐ እዚ ነፀላ ተረኽ እንብሎ ወይ ፅዋይ እንብሎ፣ ካልኦት ፀገማትን ኩሎም እዚኦም ክፈትሕ እዩ ተባሂሉ ተስፋ ዝግበረሉ፣ ኣብ ክሊ ሕገ መንግስትና እውን፣ ሕገ መንግስቲ መፅሓፍ ቅዱስ ኣይኮነን፣ ክመሓየሽ ዝኽእል ክእረም ዝኽእል እዩ። ብሰባት ዝተሓገገ ሕጊ እዩ፣ ዝፀደቐ ሓሳብ እዩ። ሰባት ድማ መሊሶም ክርእይዎ፣ ክፍተቱ ከዕርይዎ ይኽእል እዮም። እሞ ነዚኦም ሓዊሱ ንኩሎም ነገራት ኣልዩ ምናልባት ኢትዮጵያውያን ከም ሓደ ኣብ ሓደ ፅላል ከዕስለና እዩ ተባሂሉ ተስፋ ዝተገበረሉ ዘይስሕራዊ ትካል እዩ። ወገናውነት ዘለዎ ኣይኮነን። ካብ ህዝቢ ብናይ ህዝቢ ድሌትን ድምፅን ዝተጣየሸ ትካል ምስቲ ምዃኑ ኣብትን ኣብትን ነዊሕ ዓመታት ዝሰርሖም ስራሕቲ ሕዚ ዳብቲ ናይ መወዳእታ ብርኪ ዝኸደሉ ነገራት እናበፅሐ ይመፅእ ኣሎ። እሞ ካብ ዓዲ ውሽጢ ሓሊፉ ሕዚ ምናልባት ሰሚዖም ይኾኑ እዮም። ስግር ወፃኢ እውን ኣብ ወፃእታት እውን እናኸዱ ንኢትዮጵያ ዘዘራርብሉ ሓሳብ ዝእክብሉ መድረኻት እናተፈጠረ ይመፅእ ኣሎ እሞ፣ ብድምር ግን እዚ ሃገራዊ ምክክር ኮሚሽን እንታይ ኢና ንፅበ ብስሩ ካብኡ? ፅቡቕ። ሐዚ እቲ መጀመርያ ከም ዜጋታት ኣነ እንታይ ክግበር ኣለዎ? ስትራቴጂካሊ ዘላቕነት ዝኾነ ኣተሓሳስባ ክህልወና ኣለዎ። ሐዚ ንምንታይ እዩ ሃገራዊ ምኽክር ኣድልዩ ልብል መጀመርያ እንድሕር ደኣ ተረዲእና ኮይኑ፣ ንመኻኸር ኣብ ዙርያ ጠረጴዛ ልብል ሐዚ ምናልባት ካብ ሰይጣን ወፃኢ እምቢ ልብል ክህሉ የብሉ ይብል ኣነ። ስለዚ ኣጀንዳ ናይ ምቕራብ መብቲ ኣለካ፣ ሓሳብ ናይ ምቕራብ መብቲ ኣለካ። ድሓር ኣብዚኦም ንምንታይ እዩ እቲ ዋና ኣብ መዝሙር ኣይንስማዕማዕ ኣብርሽ፣ ኣብ መከላከያ ሰራዊት ኣይንስማዕማዕ፣ ኣብ ሃገራዊ ባንዴራ ኣይንስማዕማዕ፣ ኣብ ታሪክ ለይ ኣይንስማዕማዕ፣ ፅውፅዋይ ኢና መፂና። ድሓር ድማ እቲ ሕመቑ ሓደ ቋንቋ መሰረት ዝገበረ፣ ብሄር መሰረት ዝገበረ ሃይማኖት ፖለቲካ መወዳእትኡ ጥፍኣት እዩ። ኣብርሃ ሎሚ ናትካ ብሄር ናትካ ሃይማኖት ሒዝካ እንድሕር ደኣ መፂኻ፣ በቃ እቲ ዝሓደለ ተበዲለ ኢሉ ፅባሕ ክመፅእ እዩ። እዚኦም ናቹራሊ ጊፍትድ ስለ ዝኾኑ ክንኮርዐሎም ክንሕበነሎም እዮም ዝግባእ። ካብ ወፃኢ ግን ሓሳብ ዓዲ ልቕይር፣ ምህርቲ ከምርት ልኽእል፣ ቴክኖሎጂ ከምርት ልኽእል ሓሳብ ሒዝካ ምምፃእ እዩ ፖለቲካ እምበር ኣብ ናቹራሊ ዝተዋሃበካ ተፈጥሮኣዊ ዝኾነ ተፀጊዕካ እንትን ክትከድ ኣይትኽእል እዩ። ስለዚ እዚኦም እዞም ፋሕ ብትን ነብሉና ኣለዉ፣ ሓይልና ልብትኑና ኣለዉ፣ ገሌና ተለኣኣኽቲ ልገብሩ፣ ገሌና ከዓ ምእንቲ ሃገር ህይወት ልኸፍለሉ፣ ገሊኡ እንትን ልገብረሉ ክእረምሲ ንኢትዮጵያ እዞም ዝሓለፉ ፀገማትና ናይ ሓባር ኣሊና ኣግሪመንት ንቐፃሊ ክወስዱ ናብ ዝኽእሉ ሲ ንዛተ እዩ። ድሓር እዚ ድማ እንታይ ክኾን ኣለዎ መሰረቱ? ሓቋፋይ ክኾን ኣለዎ ከም ትብለልካዮ። ስለዚ ኣብ ደገ ለሎ ዜጋ እውን ክዝቲ ኣለዎ፣ ሃገር ውሽጢ እውን ለለዎ ንዘቲ፣ ናብ ሓደ ንምፃእ። ዘን ኣብኡ ሕገ መንግስቲ ምምሕያሽ ከም ትብለልካዮ መፅሓፍ ቅዱስ ኣይኮነ ሕገ መንግስቲ፣ በየግዜኡ ክመሓየሽ ኣለዎ። ምክንያቱ ምስቲ ናይ ኢኮኖሚና ምስቲ ናይ ኣተሓሳስባ ናይ ዓለም ክኸድ ስለ ዘለዎ። ስለዚ ሀዚ ኣብዚ ግን እንታይ ፀገም ኣሎ መሲልካ? ናህና ፀገም በቃ ህልኽ፣ ህልኽ ትፈልጥ ዶ? ኣብርሃሲ ፅቡቕ ጋዜጠኛ ኮይንካ ከም ትሰርሖ ኣለኻ እንድሕር ደኣ ጎበዝ ኮይንካስ ኣነ ከድንቐካ ኣለኒ፣ ክድግፈካ ኣለኒ እምበር ኣነ ንኣኻ ከሐንኩለካ ንምንታይ ይዘጋጀ? በቃ ሕዚ ልመፀ ናይ መሪሕነት ለውጢ ብፍላይ ብዝተኸበሩ ዶክተር ኣብይ ልምራሕ በቃ ሳፖርት ኢኻ ክትገብሮ ልግበአካ። ትማሊ ንስኻ ስትሰርሕ ንስኻ ብብሬን ሰብ ላበጠስካ ፋብሪካ እንትን ትገብር ዝነበርካ ፅድቂ ልኾነሉ። ሕዚ ልመፀ መንግስቲ ድማ ኣነሲ በይነይ ክሰርሕ ኣይደሊ፣ ንዑ ሓቢርኩም ስርሑ ምሳይ፣ ሃገራዊ ምኽክር ኣነ የዳሉ። ኩሉ ግን ብኣሉታ በቃ ብባህሪኡስ ብኣሉታ ዝተፀለወ። ስለዚ እዚ መድሓኒትና ኢለ ኣነ ልወስዶ። መድሓኒትና ስለ ዝኾነ ብፍላይ ተነሓናሕቲ ውድባት፣ ተፈኻኸርቲ ፖለቲካ ፓርትታት ወይ ሓሳብ የብልናን ንሕና ሕዚ ባይዘወይ ኣነ ብቐጥታ ይርደኒ እዩ። እቲ ሓሳብ መጓቲ ዝኾነ ሓሳብ ሒዝካ ምምፃእ ኣብቲ ርክም ከም ትለልኩኻ ሃይማኖት፣ ብሄር ገለመለ ምሽጓጥ ስለ ልሕብኡ እምበር ሓሳብ እዩ። ናይ ሓሳብ ሉዓላውነት ናይ ብልፅግና ልመርሖ መንግስቲ ማእኸል እዩ ኣብርሽ። በቃ ምንም ሕዚ ግን እንታይ ኢኻ ትገብር? ዋ፣ ከምዚ እኮ ኣሎ፣ ከምዚ እኮ ኣሎ ዶ መቋረፂ ኣለዎ እዩ። ኖ፣ ንዓላ ኣብዚ ዙርያ ጠረጴዛ እሞ ህዝቢ ለይርአኻ ሓሳብ ኣምፅእ። ህዚ ኢዘማ ሪኢኻዮም ኢኻ ለምፅዎ ሓሳብ። ፕሬዚደንሻል ይኹን በቃ ቤስት ሓሳብ። ህዝቢ ፕሬዚደንት ይኹነለይ ተኢሉ ናብ ሪፈረንደም ይኸድ ድሕር እንትን ኮይና። ኣየናይ ይጠቕመና ግን ህዝቢ ይውስን ማለት እዩ። ስለዚ ህዚ ፕሬዚዳንት ይኹን፣ እንትን ይኹን፣ እንትን ይኹን፣ ዋና ነገር ሕገ መንግስቲ ዋላ መፅሓፍ ቅዱስ ዝኣክል ሕገ መንግስቲ ኣለካ ንሕና ክንረዳዳእ ኣለና። ስለዚ እዚ ጠቓሚ ስለ ዝኾነ ኣብ ደገ ለሎ ይኹን ኣብ ውሽጢ ይኹን ሃይማኖት ይፈሊ ብሄረ ይኽሊ ሓሳብናን ብወከልትና ነቕርብ፣ ንረዳዳእ፣ መዝሙርና ንረዳደአሉ፣ ባንዴራና ንረዳደአሉ፣ መከላከያና ንረዳደአሉ፣ ታሪክና ንረዳደአሉ፣ ዘን ዓድና ንሃንፅ ልብል ሓሳብ ኣለኒ። ግርም፣ ኣብ መወዳእታ ምናልባት ሓደ ሕቶ ከቕርብ እሞ፣ ኢትዮጵያውያን ምናልባት ኣብ ህንፀት ጠንካራ ሃገረ መንግስቲ፣ ኣብ ስጡም ህብረ ብሄራዊ ሓድነትን ዝሐሸ ዝላ ንምምዝጋብ ኣብ ምንታይ ተድህብና ይልሕሽ? ምናልባት ሕዚ ኣሜሪካውያን ርኢኻ ትኾንካ ኣይተ ገብረ ጻድቕ፣ ኩሉ ነገር ገዲፎም ኣሜሪካን ፍረስት እዮም ዝብሉ። ቀዳምነት ንኣሜሪካ ከም ሃገር፣ ካሊእ ሓላፊ ስለ ዝኾነ፣ ካሊእ ተተካኢ ስለ ዝኾነ፣ ውልቀ ጣጣኻን ውልቀ ጉዳይኻን ኣብ ገዛኻን ብውልቀኻን ትፈትሖ ጉዳይ ስለ ዝኸውን፣ ከም ሃገር ግን ሓደ ዝገብረና ነገር፣ ስጡም ዝኾነ ሃገረ መንግስቲ ቀጻልነት ዘለዎ፣ ሓደ ብዝመፀ ዘፍርሶ፣ ሓደ ብዝመፀ ዘናሽዎ ከይኮነስ፣ ሲስተም ዘለዎ ኮይኑ ጠንካራ ዝኾነት ሃገር ካብ ውሉድ ወለዶ ክነሳግር፣ ብፍላይ ድማ ንወለድና ፅባሕ ንዝመፅእ ጀነሬሽን ውሕስቲ ዝኾነት ሃገር ኣብ ምውራስ ኣይናይ መንገዲ ተተኸተልና እዩ ዝሕሽ ትብል? ፅቡቕ። ሀዚ ኩሉ ተመኪሩ እንድዩ ኣብርሽ፣ ያው ካብ ናይ ጥንቲ የጋርዮሽ ስርዓተ ማሕበር ዝበሃል ናይ ወናንን ተወናንን ናይ ባርያ ንብሎ፣ ናይ መስፍናዊ ናይ ሃፀያዊ ንብሎ፣ ካብኡ ድማ መፅኡ ኣብቲ ናይ ሓምሻይ ሀዚ ከዓ ሊበራሊዝም ዝበሃል ኣሎ፣ ሶሻል ዲሞክራሲ ዝበሃል ኣሎ፣ ልምዓታዊ መንግስቲ ገለ ዝበሃል ኣሎ። ሀዚ ከም መንግስቲ ግን ኣነም ከም ሓደ ኣመራርሓ ናይቲ ፓርቲ ግን ሓንቲ መሰረታዊ ነገር ሒዙ መፂኡ ኣሎ። ሓደ ናይ ደገ እስረኛታት ክንኮን የብልናን። ልብል ሓደ መሰረታዊ እዩ ኢለ እየ ልወስድ። ንምንታይ ካብ ደገ ኩሉ ግዜ ኮፒ ንገብር? ክንመሃር ኣለና፣ ካብኡ ክነምፅእ ኣለና። ግን ንሕና ናይ ባዕልና ኣለና። ሃገር በቀል ዝኾነ ኣካይዳ ንዓና ልመስል ብኣና ልተሰፈየ። ሕዚ እታ ተዓርቀና እንታይ እያ? ካብ ኣፍሪስካ ምስራሕ ክንወፅእ ኣለና። መሰረቱ ተሪኢኻ ሃፀይ ሃይለስላሴ ደርጊ መፂኡ እስካብ ምቅታል፣ ኢህኣደግ መፂኡ ደርጊ እስካብ ምፍራስ። ባይ ዘ ወይ እዛ ትማሊ ዝተኸበረት ናይ ብሄር ብሄረሰብ በዓል ኢህኣደግ እና ደርጊ ጀሚርዋ ተልኾን ነይሩ ኣይምቐፀላይ። ብልፅግና ግን ቀፂልዋ ሪኢኻ ኢኻ። ስለዚ ሪፎርም ከምቲ ልበልካዮ እቲ ዘላቂ ወሲድና ዓንድታት ዘላቂ ክንገብር ኣለና። ስለዚ እዚኣ ሰለስተ ነገር ክናገር። እታ ናይ መጀመርያ ካብ ናይ ኣክሱም ስልጣነ ወይ ካብ ናይ ዳኣማት ጀሚሩ ቅድሚኡ ለሎ ስልጣነ በየከባቢኡ ለለዉ ጥንካረታት ንዓቅቦም። ናማንም ይኹን በቃ መራሕትና እዮም ነይሮም። እሱ ንዓቅቦ። ስሕተታት ድማ ኣብ ከይድና ገምጊምና ክእረሙ ኣለዎም። እሶም ስለ ለይተኹምና ክትእርሞም እንተለኻ ግን ብበቀል ይኾነይ። ሪፎርም ልግበሩ ሪፎርም ይግበሩ፣ ክቕየሩ ልግብኦም ድማ ይቕየሩ ማለት እዩ። ካብኣ ድማ ከምታ ልበልካያ ንሕና ኣሻገርቲ እንዲና፣ ውላድና እዮም እቶም ዝበለፀ ክትኩም ነዚ ሀዚ ለሎ ወለዶን ብዝበለፀ ድማ ነቲ ወፃኢ ለለና ሃፍቲ ለለና ዓቕሚ ተጠቒምና ዝበልፀገት ኢትዮጵያ ክነማዕብል ኣለና። ስለዚ መሰረትና እንታይ ክኾን ኣሎ? ኢትዮጵያውነት። ኢትዮጵያ ሃገርና ብባዕዳዊ ገዛእቲ ለይተገዝአት፣ ብጣዕሚ ዳይቨርሲፋይ ለለዋ፣ ብጣዕሚ ሕብረ ብሄራዊነት ለለዋ፣ ብጣዕሚ ባህላዊ መዓት ናይ ባህሊ ታሪክ፣ መዓት ናይ ተፈጥሮ፣ መዓት ክጭበጡን ክድህሰሱን ክድህሰሱ ለይኽእሉ ቅርስታት ለለዋ፣ ፍልይቲ ዝኾነት ፍሉያት ኣዕዋፍ ለለዋ፣ መሬትና ብጣዕሚ ተተሓሪሱ ምህርቲ ክበና ልኽእል፣ ኩነታት ንፋስ ኣየርና ሃገራት ብበረድ ሙቐት ገዛኦም ከሙቁ ተለዉ ንሕና ሚዛን ሓሊና ንኸድ ስለ ዝኾንና፣ ካልኣይ መወዳደሪ ዓቕሚ ስለለለና ኢትዮጵያ ማእኸልና ጌርና ካብ ሃይማኖትን ካብ ብሄርን ካብ ቋንቋን ወፂና እሶም በዚ ህዚ ከም ትማሊ ናይ ብሄር ብሄረሰብ ዝተኸበረ ክነድምቆም ክነኽብሮም ይግበአና። ስለዚ ማእኸልና ኢትዮጵያውነት ክኾነሉ ሃገር እንትህሊ ንሕና ንህሊ። ተለይ ኮይኑ ግን ላብ መንደር ላተሓባእና እሞ ንመንደርና ለለ ይጠቐምና ከምቲ ትሪኦ ኣለኻ ስለ ዝኾነ፣ ስለዚ ኢትዮጵያዊነት፣ ሃገራዊ ሓድነት፣ ህብረ ብሄራዊነት ድማ ማእኸል ጌርና እንድሕር ደኣ ሰሪሕና፣ እንድሕር ደኣ ተደማሚፅና በእርግጠኝነት ክንብልፅግ ኢና፣ ክንቅየርና፣ ናብ መዓል ንሃልካ ተለና ድማ ኣተሓሳስባና ላተቐየረ ክኸድ እዩ። ኣይ ሆፕ እዚ ክኾነልና እዩ ኢለ ይሓስብ። ስለዚ እታ ልወሰዳ እዚኣ እያ። እተን ሰለስቲአን እየን ማእኸል። እዚ መደመር እታ ምጭፍ ከምዚ ገለመ ናይ መደመር ሓሳብ እዚ እዩ። ኣብ ሓሳብ ይኣምን፣ ኣብ ሓሳብ ይኣምን። ጭቆና ዝነበረ ዝወለዶ እዩ። ሰለስቲኦም ግን ይትግብር። እዚኣ እታ እንትን ንምንታይ ጥንካረ ክንእክብ ተለና ንድመር ኣለና፣ ጉድለታት ክንእርም ተለና ንረዳዳእ ኣለና። ሓቢርና ድማ በቶም ዝወፁ ስትራተጂ ፖሊሲ ኣምረት ተዓዲ። ኣነ እንታይ ይደሊ መሲልካ ሪሽ፣ ግዜ ከይሓፅር፣ ዝሮ ዝሮ ንሕና ክንሓልፍ ኢና። ኩሉ ሓላፋይ እዩ። ግን ካብ ስምዒትን ካብ ህልኽን ግን ክንወፅእ ኣለና። ስምዒትን ህልኽን መጥፍኢ እዩ። ካብ ጃፓን ትምህርቲ ትወስድ ትኽእል ኢኻ፣ ንኣብነት ካልኣይ ኩናት ዓለም። ስለዚ እዚኦም ብምልኦም ክንርኢ ተለና ስኽን ኢልና ተረዳዲእና እንድሕር ሰሪሕና ልሐሸት ዓዲ፣ ልበልፀገት ዓዲ፣ ልኻልኦት ለትኸውን ከምተን ነመፃ ንሕና ንወረሉ ነብለሉ ነገር የለይ። ዋና ነገር ሓቢርካ ምምዕባል ስለ ዝኾነ ኣብ ዓለም ክንወዳደር፣ ቴክኖሎጂ ክንምህዝ፣ ሰላምና ክንረጋገፅ፣ ኢትዮጵያውነትና ክነኽብር ኣለና ይብል ማለት እዩ። የቐኒለይ፣ ብጣዕሚ እየ ዘመስግን። ኣነ እውን የቐኒለይ። ተመልከትና እውን ብልክዕ ዓበይቲ ቁም ነገራትን ሓሳባትን ወሲዶም ይኾኑ ኢለ ተስፋ ገብር። ኣይተ ገብረ ጻድቕ፣ ከምቲ መእተዊ ዝበልኽዎ ሕዚ እውን ምስጋናና ዝዓዘዘ እዩ ብሽም ተመልከትናን ብሽም ትካል ብሮድካስቲንግ ኮርፖሬሽን ኢትዮጵያ። ኣብ ካሊእ ግዜ ድማ ኣብ ካሊእ ዛዕባ ከም ንራኸብ ተስፋ ገብር። ኣነም ያው ሓሳበይ ክገልፅ ከም ሓደ ትግራዋይ ኢትዮጵያዊ ስለ ትዕድሙኒ፣ ማለት ንህዝብና ንጠቅም ስለ ንደሊ ኢና 10 ግዜ እዚ ላመፃና፣ ግን ክንደማመፅ ኣለና ኢለ ይሓስብና ኣነም ከመስግነካ ይደሊ። ዝኸበርኩም ተኸታተልቲ መደብ ውራይና፣ ንሎሚ ዝነበረና ዛዕባ ከምቲ ትከታተልዎ ዝጸናሕኩም ምስ ኣይተ ገብረ ጻዲቕ ጽቡቕ ጻንሐትን ጽቡቕ ሓሳባትን ወሲድኩም ከም ትኾኑ በዓል ሙሉእ ተስፋ እየ እሞ፣ ኣብ ቀጻሊ ድማ ምስ ካሊእ ጋሻ፣ ምስ ካሊእ ዛዕባታትን ጉዳያትን ከም ንራኸብ ቆጽሮ ብምሓዝ እዩ። እንተን ሎሚ ምሳኹም ዝጸናሕኩ ኣነ ብርሃ መስኳሉ ነይረ፣ ምስ ኣይተ ገብረ ጻድቕ ብምዃን ብማለት እዩ። ሰላም። የመደመር መንግስት ሲባል መያዝ ያለባቸው ፖይንቶች አንደኛው መፍጠር ነው።